ካብ ስቱድዮ ኤሪ ቲቪ ዕዙዝ ሰላምታና ተቐበሉ። ፈነወና ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ዓርቢ 28 ሓምለ ሰዓት 9 ዝተዳለወ ዜና መሰናድኦ ሒዘልኩም ቀሪበ ዘለኹ ኣዲብ ዓብዱ እየ። ንምክትታልኩም ብኽብሪ እናዓደምኩ ፈለማ ኣርእስተ ዜና። ፕረዚደንት ኢሳያስ ኣፈወርቂ ኣብ ካልኣይ ዋዕላ መራሕቲ ኣፍሪቃን ሩስያን መደረ ኣስሚዑ። ተምሃሮ 11 ክፍሊ ዞባ ማእከል ትምህርቶም ንምቕጻልን ሃገራዊ ግቡኦም ንምፍጻምን ናብ ሳዋ ክወርዱ ጀሚሮም። ኣብ ታሪኻዊ ቅርስታትን ጥንታዊ ህንጻታትን ከተማ ኣቑርደት ዝተኮረ ዓውደ ዘተ ብ23ን 24ን ሓምለ ተቓኒዑ። ሰሜን ኮርያ ንወታደራዊ ዓቕማ ዘንጸባርቕ ዝተራቐቐ ኣጽዋር ንምርኢት ኣቕሪባ። ኢራንን ኣዘርባጃንን ቁጠባውን ንግዳውን ዝምድነአን ንምድንፋዕ ክሰርሓ ተሰማሚዐን። ኣብ ቀዳማይ መንፈቅ 2023 ንግዳዊ ልውውጥ ሃገራት ኣፍሪቃን ሩስያን ብ35 ሚእታዊት ከም ዝዓበየ ተገሊጹ። ዝርዝር ዜና። ፕረዚደንት ኢሳያስ ኣፈወርቂ ሎሚ ኣብ ካልኣይ ዋዕላ መራሕቲ ኣፍሪቃን ሩስያን ንመርገጺ ኤርትራ ዘነጽርን ዝምድናታት ኣፍሪቃን ሩስያን ንምድንፋዕ ዝሕግዝ ሓሳባት ዝሓዘለን መደረ ኣስሚዑ። ፕረዚደንት ኢሳያስ ኣብ መደርኡ ሽርክነታዊ ምትሕግጋዝ ኣፍሪቃን ሩስያን ንምድልዳልን ናብቲ ዝድለ ደረጃ ንምዕባልን ንጹር ስትራተጂን ናይ ትግባረ ሜላታትን ዝሓዘ ሰነድ ምድላውን ምህላውን ነቲ ዕላማታት ንምስማር ድማ ጸጋታትካ ብግቡእ ኣጎሳጒስካ ምኽታት ኣገዳሲ ከም ዝኾነ ገሊጹ። ፕረዚደንት ኢሳያስ ኣስዒቡ፣ 60 ሚእታዊት ካብ ተፈጥሮኣዊ ጸጋታት ዓለም ትውንን ኣህጉር ኣፍሪቃ ጸጋታታ ተጠቒማን ብግቡእ መዝሚዛን ብልጽግናኣን ራህዋ ህዝብታታን ክትረጋገጽ እቲ ግዜ ከም ዝኣኸለ፣ ኣብዚ ድማ ሩስያ ብዘለዋ ክህሎትን ዘማዕበለቶ ዓቕምታትን ኣስተዋጽኦ ክትገብር ከም እትኽእል ብምጥቃስ፣ ቅድም ቀዳድም ግን ኣፍሪቃውያን ንጹር ራእይ ሃልዩና ዕላማታትና ኣብ ኩሉ መዳያት ከነነጽርን ዓቕምታትና ብግቡእ ክንጥቀምን ይግባእ ክብል ኣገንዚቡ። ኣብ መወዳእታ ፕረዚደንት ኢሳያስ ንፕረዚደንት ፈደሬሽን ሩስያ ቭላድሚር ፑቲን ስለቲ ዝወሰዶ ተበግሶን ንዓወት ናይቲ ዋዕላ ዝፈጠሮ ምቹእ ሃዋህውን ምዉቕ እንግዶትን ምስጋና ኣቕሪቡ። ኣብ ካልኣይ ዋዕላ መራሕቲ ኣፍሪቃን ሩስያን መራሕቲ 17 ሃገራትን ኣርባዕተ መንግስታትን ዝርከብዎም ወከልቲ 49 ሃገራት ኣፍሪቃ ተሳቲፎም። ተምሃሮ 11 ክፍሊ ዞባታት ዓንሰባ፣ ጋሽ ባርካን ሰሜናዊ ቀይሕ ባሕርን ናይ 12 ክፍሊ ትምህርቶም ንምቕጻልን ሃገራዊ ግቡኦም ንምፍጻምን ብ24 ሓምለ ንሳዋ ምውራዶም ዝዝከር እዩ። ተምሃሮ ዞባ ማእከል ድማ ሎሚ ክወርዱ ጀሚሮም ኣለዉ። ወኪል ኤሪና ዮናታን የዕብዮን ዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ተምሃሮ 11 ክፍሊ ዞባ ማእከል ኣብ ዓመተ ትምህርቲ 2023 2024 ኣብ ቤት ትምህርቲ ዋርሳይ ይከኣሎ ናይ 12 ክፍሊ ትምህርቶም ንምቕጻልን ኣብ መበል 36 ዙርያ ሃገራዊ ኣገልግሎት ግቡኦም ንምፍጻምን ሎሚ ዓርቢ 28 ሓምለ ናብ ሳዋ ክወርዱ ጀሚሮም። ካብዞም ኣብ ቀዳማይ እብረ ዝተበገሱ እተን 58 ሚእታዊት ደቂ ኣንስትዮ ምዃነን ዝሓበረ ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ ምክትታል ካልኣይ ደረጃ ኣብያተ ትምህርቲ መምህር ዮውሃንስ ሰለሙን፣ ዝተረፉ ዝመጽእ ሰሉስ 1 ነሓሰ ከም ዘርክብዎም ገሊጹ። ብሓደ ግዜ ክኸዱ ስለ ዘይክእሉ ኣብ ክልተ ጉጅለ እዮም ተፈልዮም ዘለዉ። እዚኦም እቶም ቀዳማይ ጉጅለ እቶም ናይ ገጠር ናይ ሰለስቲኤን ንኡሳን ዞባታት ኣብ ገጠር ዘለዋን ካልኦት ድማ ኣብዚ ወሰናስን ናይዚ ከተማ ዘለዋ በዓል ቤት ትምህርቲ ካልኣይ ደረጃ ሓርነት፣ ድያእ፣ እንደገና እዚኣ ሓላይ፣ ሰምበል፣ እዚአን ካብ ርሑቕ እውን ዝመፁ ቆልዑ ስለ ዘለዎም ኣብኡ ምናልባሽ ኣብ ምምፃእ ንኸይዳናጎዩ ካልኣይ ዕድል ተረኸቡ ኢልና ኢና ብከምኡ እቲ መደብ ገርናዮ ዘለና። እቶም ካልኦት ድማ እዘን ናይ ማእከል ዘለዋ ካልኣይ ጉጅለ ዕለት 1 ወርሒ 8 ድማ ክኸዳ እየን። ተማሃሮ ከካብ ቤት ትምህርቶም ኣብ ዝተበገስሉ ንኤሪና ኣብ ዝሃብዎ ሓበሬታ፣ ኣብ ትምህርቶም ንኽዕወቱ እኹል ምድላዋት ገይሮም ከም ዘለዉ ብምግላጽ፣ ከም ቀዳሞት ሰራሕቲ ቅያ ኣሕዋቶምን ኣሓቶምን ብኹሉ መዳይ ብቕዓቶም ክብ ንምባል እውን ድልዋት ምህላዎም ኣረጋጊጾም። ሎሚ መበል 36 ዙርያ ግቡአይ ክፍጽም ትምህርተይ ናይ ግሬድ 12 ትምህርተይ ከኣ ክቕጽል ስለ ዝኸይድ ዘለኹ ብጣዕሚ ሕጉስቲ፣ ምድላዋተይ ሙሉእ፣ ንወለደይን ንመዛኑነይን ከኣ ከሐጉስ፣ ግቡአይ ክፍጽም ሃገረይ ከገልግል ከኣ ከይድ ኣለኹ ማለት እዩ። ፍረ ጻማ ናይ ኩሉ ጻዕሪ ዝገበረ ዜጋ ክትፈድዮ ብጣዕሚ ዓቢ ስራሕ ክጽበየና እዩ፣ ዓቢ ስራሕ ክጽበየና እዩ። ስለዚ እቲ ንሰርሖ ስራሕ ቀሊል ኣይክኸውን እዩ። ምሽ ኣብዚ ከለኻ ትግምቶ ኢኻ ገለ። ሕጂ እቲ ትሰርሖ ኣብኡ ከይድካ ድማ ኣበርቲዕካ ምስ ትሰርሓሉ ፍረ ጻማ ዘይትረኽበሉ መገዲ የለን። ስለዚ ንስኹም መረቕኩም ኣፋንዉና። ኣብ ኩሉ ምድላዋት ደድልየኒ ንትምህርቲ ይኹን ገለ ንኹሉ ተዳልየ ኣለኹ ብጽቡቕ። እንሻኣላህ ከኣ ነጥቢ ሒዝና ክንመጽእ ከኣ ተስፋ ንገብር። ድርብ ረብሓ ንዘለዎ ዕላማ ይብገሱ ከም ዘለዉ ኣጸቢቖም ከም ዝግንዘቡ ዝጠቐሱ እቶም ተምሃሮ፣ ብፍቕርን ስኒትን ንኽልቲኡ ብኣድማዕነት ንምፍጻም ኣበርቲዖም ከም ዝነጥፉ ሓቢሮም። ወለዲ ብወገኖም፣ ደቆም ፍልጠትን ሞያን ሰኒቖም ኣብ ትምህርቶም ክዕወቱ ኩሉ ዝከኣሎም ጻዕርታት ክገብሩን እሙናት ወረስቲ ሕድሪ ሰማእታት ንክኾኑ ብንቕሓት ከዳልውዎምን ከም ዝጸንሑ ብምጥቃስ፣ ብኹሉ መዳዮም ዕዉታት ኮይኖም ክምለሱ ዘለዎም ተስፋ ገሊጾም። ሳዋ ንደቅና ናይ ብሓቂ ትምህርቲ ትህብን ኣብ ጽቡቕ ተብጽሕን ምዃና ይገልጽ። ኣርባዕተ ሰብ ሰዲደ ኣለኹ። ሕጂ ድማ እንሻላ ብሰላም ክመጹለይ፣ በጺሖም ብሰላም ክመጹ ክነፍዑለይ ይጽበ። ራብዓይቲ እዚኣ ኩሎም ደቀይ ብሰላም ከይዶም ብሰላም ተመሊሶም ኣብ ቦትኦም በቲ መንግስቲ ዘፍቀደሎም ኣብ ቦትኦም ኣለዉ። እዞም ሕጂ ዘፋንዎም ዘለኹ ደቅና ኩሎም ድማኒ እዞም ብምሉእ እዞም ዝወርዱ ዘለዉ ናይ ደቅና ድማኒ ከምቲ ናይ ቀድሞም ብሰላም ከይዶም ብሰላም መጺኦም ተዓዊቶም ንመንግስቶም ከገልግሉ ኣነ ምሉእ ሓጎስ ኣለኒ። ንሳቶም ከኣ ናህና ኣሰር ተኸቲሎም ነቲ ንሕና ዘጽናሕናሎም ነገር ኣክንዳና ኮይኖም ክቕጽልዎ፣ ልምዕትን ሕፍርትን ስጥምትን ሃገር ክምስርቱ፣ ነብሶም ከማዕብሉ፣ ኣብኡ ከይዶም ከኣ ፍልጠትን ሞያን ዓጢቖም ክምለሱ ከም ዘለዎም፣ ሃገራውነቶም ኮስኪሶም ክመጹ ከም ዘለዎም ክምዕድን ከረድእን ጸኒሐ። ነዚ ተቐቢሎም እዮም ከኣ ነዚ ወፍሪ ዝኸድዎ ዘለዉ ማለት እዩ። ግዝያዊ ሓላፊ ኩባንያ መጓዓዝያ ሓራት ኣቶ ንጉሰ ገብረ እግዚኣብሄር ብወገኑ፣ ተምሃሮ ክሳብ ሳዋ ብትራፊክ ተዓጂቦም ከም ዝኣትዉ ኣረጋጊጹ። ነተን መካይንን ነቲ ድሕነትን ልዕሊ ዓቐን ጽዕነት ይቐርብ ስለ ዘሎ፣ ምጥን ዝበለ ቀሪቦም ክመጹ። ሓደ ሰለስተ ኣርባዕተ ሳንጣ ሒዙ ኢኹም ትርእዮ ዘለኻ። እቲ ወላዲ ካብ ዘምጸ ኣምጺኡ ይቕርብ ኣሎ። ንሕና እውን እቲ ንብረት ስለ እተገዝአ ንኸይተርፍ ከኣ ክንጽዕኖ ንግደድ ኣለና። ከምዚ ትርእዮ ዘለኻ እዩ እቲ ብዝሕን ጽዕነት ልዕሊ ዓቐን ኮይኑ ኣሎ። ስለዚ ወለዲ ምጡን፣ መንግስቲ ሙሉእ ቀረብ፣ ሙሉእ ኣስቤዛ፣ ንምግቢ ይኹን ንመደቀሲ ይኹን ኩሉ ኣዳልዩ ስለ ዘሎ፣ እቲ ወላዲ እዚ ምዃኑ ፈሊጡ እቲ ዝሰዶ ንብረት ብመጠኑ ክኸውን ክኽእል ኣለዎ። ኣብ ዓመተ ትምህርቲ 2022 2023 ኣብ መበል 35 ዙርያ ሃገራዊ ኣገልግሎት ካብ ዝተሳተፉ ተምሃሮ 32.6 ሚእታዊት ናይ ዲግሪን ዲፕሎምን ነጥቢ ከም ዘመዝገቡ ዝዝከር እዩ። ከተማ ኣቑርደት ኣስታት 100 ጥንታዊ ህንጻታት ትውንን። ኣብዚ ህንጻታትን ታሪኻዊ ቅርስታትን ዘተኮረ ዓውደ ዘተ ተቓኒዑ ኣሎ። ወከልቲ ኤሪና ሓጂ ሜጀርን ዓብዱ ያሲንን ዘዳለዎ ጸብጻብ ፎርቱና ዓንዶም ከተቕርቦ እያ። ኣብ ታሪኻዊ ቅርስታትን ጥንታዊ ህንጻታትን ከተማ ኣቑርደት ዘተኮረ፣ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ፣ ክኢላታት ናይቲ ዓውዲ፣ ካልኦት ኣካላትን ወከልቲ ህዝብን ዝተሳተፍዎ ዓውደ ዘተ፣ ብ23ን 24ን ሓምለ ተቓኒዑ። ኣመሓዳሪ ንኡስ ዞባ ኣቑርደት ኣቶ ኢሳቕ ጥዑም፣ እቲ ተበግሶ ሓደ ስጉሚ ንቕድሚት ብምዃኑ፣ ንተገዳስነትን ተወፋይነትን ክኢላታት ናይቲ ዓውዲ ብምምስጋን፣ ምምሕዳር ንኡስ ዞባ ካብኡ ዝሕተት ኣበርክቶ ክገብር ዘለዎ ድልውነት ኣረጋጊጹ። ዋና ዳይሬክተር ክፍሊ ባህልን ስፖርትን ኣቶ እድሪስ ሳልሕ ድማ፣ ንኽልተ ዓመት ዝተኻየደ መጽናዕትን በጺሕዎ ዘሎ ደረጃን፣ ውጽኢት ውሁድ ጻዕሪ ህዝቢ፣ ምምሕዳር ዞባን ንኡስ ዞባን ሞያውያንን ምዃኑ ብምሕባር፣ ታሪኻውን ጥንታውን ቅርስታት ኣካል ባህላዊ ውርሻናን መንነትናን ስለ ዝኾኑ፣ ምዕቃቦም ይጽናሓለይ ዘይበሃሎ ምዃኑ ኣዘኻኺሩ። ክኢላታት ምርምር ስነ ጥንታዊ ውርሻ ብወገኖም፣ ገስጋስ ናይቲ ክካየድ ዝጸንሐ መጽናዕቲ ድሕሪ ምብራህ፣ ተሳተፍቲ ኣብ ሓፈሻዊ ትሕዝቶ ስነ ጥንቲ፣ ባህርያዊ ጸጋታት፣ ኣገባብ መጽናዕቲ፣ ባህላዊ ኣደዃኹና ኣባይቲ፣ ኩነታት ዘመናዊ ህንጻታት፣ ምዕቃብ ታሪኻዊ ህንጻታት፣ ሕቶ ዋንነትን ባህላዊ ጽልውኡን ዘትዮም። ኣብ መወዳእታ፣ ኣብ ከተማ ኣቑርደት ዘለዉ ኣስታት 100 ጥንታውያን ህንጻታት ንምዕዛብ ዑደት ተኻይዱን ብክኢላታት መግለጺ ተዋሂቡን። ከተማ ኣቑርደት ብርክት ዝበሉ ኣሰራትን ቅርስታትን ከም እትውንን ዝሓበረ ኣብ ኮሚሽን ባህልን ስፖርትን ሓላፊ ጨንፈር ምርምር ስነ ጥንታዊ ውርሻ ዶክተር ጸጋይ መዲን ብግዲኡ፣ ንመጻኢ ወለዶታት መወከሲ ንክኾኑ ብኣጋ ንምዕቃቦም ምእንቲ ክከኣል፣ ብሞያውያን ዝተሰነየ ከፊላዊ ጽገናታት ክግበረሎም ኣተሓሳሲቡ። ኣብ መወዳእታ፣ ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ፣ ነታ ናይ መጽናዕቲ ጉጅለን ዘካየደቶ ጻዕርን፣ ከምኡውን ንተራን ኣበርክቶን ህዝብን ምምሕዳርን ንኡስ ዞባ ኣቑርደት ድሕሪ ምሙጋስ፣ ቤት ጽሕፈት ምምሕዳር ዞባ ዘድሊ ምትሕብባር ከም ዝገብር ኣረጋጊጹ። ኣባላት ሸውዓተ መደበራት ፖሊስ ከምኡውን ፖሊስ ትራፊክ ዞባ ማእከል ትሕዝቶ ሃገራዊ ባንክ ደም ንምስሳም ዝወሰድዎ ተበግሶ ካብ 26 ክሳብ 28 ሓምለ 96 ከረጺት ደም ለጊሶም። እቶም ኣባላት ፖሊስ ብጥርኑፍ ንዘካየድዎ ልግሲ ደም ዘመስገነ ኣብ ሃገራዊ ባንክ ደም ሓላፊ ኣገልግሎት ልግሲ ደም ኣቶ መሓሪ ብርሃም፣ ኣብ ወቕቲ ክራማት ምስ ምዕጻው ኣብያተ ትምህርቲ ዝኽሰት ዋሕዲ ንምምላእ ሰራሕተኛታት ሚኒስትሪታትን ካልኦት ትካላትን ተመሳሳሊ ተበግሶታት ክወስዱ ጸዊዑ። ሃገራዊ ባንክ ደምን ሃገራዊ ማሕበር ወለንታውያን ለገሲ ደምን ዘካየድዎ ቀጻሊ ጎስጓስን ዝህብዎ ሓበሬታን ፍረ ይህብ ከም ዘሎ ጠቒሱ ድማ፣ ኣብ ውሽጢ ቀዳሞት ሽዱሽተ ኣዋርሕ ናይ 2023 ልዕሊ 7500 ከረጺት ደም ከም እተኣከበን ምስ ካልኣይ መንፈቕ ናይ 2022 ክነጻጸር እንከሎ ዕቤት ከም ዘርኣየን ሓቢሩ። ኣባል ሃገራዊ ማሕበር ወለንታውያን ለገሲ ደም ኣቶ ገብረ ዮናስ ገብረትንሳኤ ብወገኑ፣ ዜጋታት ብወለንትኦም ደም ክልግሱ ቀጻሊ ጻዕሪ ከም ዝካየድ ብምግላጽ፣ ኣብዚ እዋን ክራማት ኣበርክቶኦም ከዕዝዙ ኣዘኻኺሩ። ደም ምልጋስ ጻውዒት ዘየድልዮ ሰናይ ተግባርን ዜግነታዊ ሓላፍነትን እዩ ዝበሉ እቶም ኣባላት ፖሊስ፣ ህይወት ውጹዓት ወገናት ንምድሓን ከም ዝቕጽልዎ ኣረጋጊጾም። ብኻልእ ወገን፣ ስልጠና ተዋሂብዎም ኣብ ምክትታል ድሕነት ትራፊክ ጽርግያ ተዋፊሮም ዘለዉ ተሳተፍቲ ወፍሪ ተማሃሮ ንልምዓት ውጽኢታዊ ስራሕ ይዓሙ ከም ዘለዉ ተሓቢሩ። ተማሃሮ ብዝሃብዎ ርእይቶ፣ ኩሎም ተጠቀምቲ ጽርግያ ኣፍልጦኦም ኣበሪኾም ኣብ ምንቅስቓሳቶም ጥንቁቓት ክኾኑ፣ ከምኡውን ኣብ ዘካየድዎ ንጥፈታት ክተሓባበርዎም ተላብዮም። ኣብ ጋሕቴላይ ንኡስ ዞባ ጊንዳዕ ኣብ 24 ሓምለ ብሰዓታት ድሕሪ ቀትሪ ዝተኸስተ ብርቱዕ ህቦብላ ኣብ ኣባይትን ሰብን ጉድኣት ኣውሪዱ። በቲ ባህርያዊ ሓደጋ ኣብ ጋሕቴላይን ማይ ውዒን ክልተ ትካላትን 110 ኣባይትን ዚንግኡ ምሉእ ብምሉእ ክቕንጠጥ እንከሎ፣ ብርክት ዝበለ ኣግራብን ኣዕኑድ መስመር ኤሌክትሪክን ከም ዝዓነወ ወኪል ኤሪና ሓቢሩ። ኣብ ማይ ውዑይ እውን ሓንቲ ገዛ ብምፍራሳ ወዲ 3 ዓመት ህጻን ዝርከብዎም ሰለስተ ኣባላት ስድራ፣ ኣብ ጋሕቴላይ ድማ ኣርባዕተ ሰባት ኣካላዊ ጉድኣት ከም ዝወረዶም ክፍለጥ ተኻኢሉ ኣሎ። ብዘይካዚ ናብ 26 ሓምለ ብዘጉሐ ለይቲ ብዘጋጠመ ተመሳሳሊ ሓደጋ ኣብ ምምሕዳር ከባቢ ደማስ ሓሙሽተ ኣባይቲ ክፈርስ እንከሎ፣ ኣዕኑድ ኤሌክትሪክ ከም ዝወደቐ እቲ ሓበሬታ ብተወሳኺ ኣፍሊጡ። እዚ ተርእዮ እዚ ኣብ ዞባ ሰሜናዊ ቀይሕ ባሕሪ ብሓፈሻ፣ ኣብ ንኡስ ዞባ ጊንዳዕ ድማ ብፍላይ ኣብ ወርሓት ሰነ፣ ሓምለን ነሓሰን ዘጋጠመ እኳ እንተኾነ፣ ኣብዚ ዓመት እዚ ግና ብርቱዕ በርቲዑ ብምህላው ዜጋታት ጥንቃቐ ክገብሩ ምምሕዳር እቲ ንኡስ ዞባ ይላቦ። ብ28ን 29ን ጉንበት ናይዚ ዓመት እዚ ኣብ ንኡስ ዞባታት ጊንዳዕ፣ ባጽዕ፣ ሽዕብን ዳህላክን ልዕሊ 1000 ኣባይቲ ከም ዝዓነወ ዝዝከር እዩ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ እዩ። ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ሰሜን ኮርያ ትማሊ 27 ሓምለ ብዘካየደቶ ዝኽሪ መበል 70 ዓመት ምዝዛም ውግእ ኮርያ ንወታደራዊ ዓቕማ ዘንጸባርቕ ዝተራቐቐ ኣጽዋር ንምርኢት ኣቕሪባ። ኣብቲ ኣብ ከተማ ፒዮንግያንግ ዝተኻየደ ምርኢት፣ ኒውክሌር ክዋደደሉ ዝኽእል ኣህጉር ሰገር ባሊስቲክ ሚሳይል፣ ዘመናውያን ናይ ውግእ ሰብ ኣልቦ ነፈርትን ካልእ ኣጽዋርን ቀሪቦም። እቲ ኣጋጣሚ ሰሜን ኮርያ ወታደራዊ ዓቕማ ንምርኣይ ዝበለጸ ዕድል ከም ዝፈጠረ ናይ ቀረባ ተዓዘብቲ ይጠቕሱ። ሩስያን ህዝባዊት ሪፓብሊክ ቻይናን ኣብቲ ጽምብል ዝተሳተፉ ላዕለዎት ጉጅለታት ልኡኻት ምስዳደን ይዝከር። ሰሜን ኮርያ ኣብ ሓውሲ ደሴት ኮርያ ተኸሲቱ ካብ ዘሎ ወታደራዊ ወጥሪ ክመጻ ንዝኽእል ስግኣት ንምምካት፣ ኣብ ምድንፋዕ ወታደራዊ ዓቕማ ብቐንዱ ድማ ኣብ ምምዕባል ሚሳይላት ተጸሚዳ ጸኒሓ ኣላ። ኢራንን ኣዘርባጃንን ቁጠባውን ንግዳውን ዝምድና ንምድንፋዕ ክሰርሓ ተሰማሚዐን። እዚ ስምምዕ ዝተበጽሐ ሚኒስትራት ጉዳያት ወጻኢ ክልቲኤን ሃገራት ትማሊ 27 ሓምለ ኣብ ዘካየድዎ ናይ ቴሌፎን ዝርርብ እዩ። ክልቲኤን ሃገራት መጠን ንግዳዊ ምልውዋጥ ብዕጽፊ ንምዕባይ ጻዕርታተን ከም ዘሐይላ ኣብቲ ርክብ ኣነጺረን። ኢራንን ኣዘርባጃንን ብዘይካዚ ኣብ ምውሓስ ዞባውን ዓለማውን ጸጥታ ከም ዝተሓጋገዛ እውን ኣፍሊጠን ኣለዋ። ኣብ ወርሒ ጥሪ ናይዚ ዓመት እዚ ከተማ ጣህራን ኣብ ዝርከብ ኤምባሲ ኣዘርባጃን ድሕሪ ዝተፈጸመ መጥቃዕቲ ዝምድነአን ሻሕኪሩ ምጽንሑ ዝዝከር እዩ። ኣዘርባጃን እቲ መጥቃዕቲ ኢድ ኢራን ከም ዝነበሮ ክትከስስ እንከላ፣ መንግስቲ ኢራን ግና ኣሉታዊ ምላሽ ክህበሉ ጸኒሑ ኣሎ። ፕረዚደንት ሩስያ ቭላድሚር ፑቲን ኣብ ቀዳማይ መንፈቅ 2023 ንግዳዊ ልውውጥ ምስ ሃገራት ኣፍሪቃ ብ35 ሚእታዊት ከም ዝወሰኸ ኣፍሊጡ። ፕረዚደንት ፑቲን ነዚ ዝሓበረ ጎኒ ጎኒ እቲ ኣብ ከተማ ሴንት ፔተርስበርግ ዝካየድ ዘሎ ካልኣይ ዋዕላ መራሕቲ ሩስያን ኣፍሪቃን ምስ ፕረዚደንት ሕብረት ኣፍሪቃ ኮይኑ ዘገልግል ዘሎ ፕረዚደንት ኮሞሮስ ኣዛሊ ኣስማኒን ኣቦ ወንበር ኮሚሽን ሕብረት ኣፍሪቃ ሙሳ ፋኪን ኣብ ዘካየዶ ስሉሳዊ ርክብ እዩ። ንግዳውን ቁጠባውን ዝምድናታት ሩስያን ሃገራት ኣፍሪቃን ብለበዳ ኮሮና ቫይረስ ምስ ዝፈጠሮ ብድሆታትን ዘይሕጋዊ እገዳታት ሃገራት ምዕራብን ከይተዓግተ ዕቤት ከም ዘመዝገበ እዩ ፕረዚደንት ፑቲን ገሊጹ። ኣብ ዝሓለፈ ዓመት እቲ ብድሆታት ኣብ ቦትኡ እንከሎ ንግዳዊ ልውውጥ ናብ ኣስታት 18 ቢልዮን ዶላር፣ መጠን ሰደድ እኽሊ ኣብ 2022 ድማ ናብ 4.7 ቢልዮን ዶላር ክብ ምባሉ ናይዚ መርኣያ ከም ዝኾነ ወሲኹ ሓቢሩ። ፕረዚደንት ፑቲን ኣብ መኽፈቲ ካልኣይ ዋዕላ ሩስያን ኣፍሪቃን ኣብ ዘስምዖ መደረ፣ ዝምድናታት ምስ ሃገራት ኣፍሪቃ ንምሕያል ብወገን ሃገሩ ንዘሎ ድሌትን ድልውነትን ኣነጺሩ እዩ። ማሊ ኣብ 1960ታት ናጽነታ ካብ እትጓናጸፍ ጀሚራ ከም ወግዓዊ ቋንቋ ክትግልገለሉ ዝጸንሐት ቋንቋ ፈረንሳ ብ13 መበቆላውያን ቋንቋታት ናይ ምትካእ ስጉምቲ ወሲዳ። እዚ ውሳኔ እዚ ብ18 ሓምለ ብዝተኻየደሉ ረፈረንደም 96.9 ሚእታዊት ደገፍ ኣብ ዝረኸበ ዝተመሓየሸ ሕጊ መንግስቲ እዩ ሰፊሩ ዘሎ። እቲ ስጉምቲ ንዝምድና ማሊን ፈረንሳን ከም ዝጸልዎ ርዱእ እኳ እንተኾነ፣ ኣብ ምውሓስ ልኡላውነት፣ ግዝኣታዊ ሓድነትን ክብረትን ማሊ ግን ወሳኒ ተራ ከም ዝህልዎ እዮም ተንተንቲ ህልው ኩነታት ዝገልጹ። መንግስቲ ማሊ ነዚ ስጉምቲ ዝወስድ ዘሎ፣ ፈረንሳ ኣብ ዞባ ምዕራብ ኣፍሪቃ ብተካይዶ ወታደራዊ፣ ቁጠባውን ንግዳውን ምትእትታው ህዝባዊ ጽልኣት ናብ ዝለዓለ ጥርዚ በጺሑ ከም ዘሎ ዝቃልሕሉ ዘሎ እዩ። ኣብ ማሊ ኣስታት 70 መበቆላውያን ቋንቋታት ከም ዘለዉ ዝጥቀሱ ጸብጻባት፣ ኣብ 1982 መንግስቲ ኣፍልጦ እኳ እንተሃበን፣ ወግዓዊ ቋንቋ ግን ፈረንሳይ ኮይኑ ጸኒሑ። ግዳማዊ ወታደራዊ ምትእትታው ካብ ቀንዲ ጠንቂ ጸጥታዊ ቅልውላው፣ ምጭጫሕ ሽበራውያን፣ ከምኡውን ማሕበረ ቁጠባዊ ውድቀት ዞባ ምዕራብ ኣፍሪቃ ኮይኑ ምጽንሑ እዮም ተንተንቲ ህልው ኩነታት ዝሕብሩ። ሚኒስትሪ ምክልኻል ጃፓን ኣብ ባጀት ምክልኻል ወሰኽ ብምግባር ናይ ነፍሲ ምክልኻል ድልውነት ንምርግጋጽ ከምኡውን ኣብ ምውሓስ ዞባዊ ጸጥታ ዘሎ ተሳታፍነት ክብ ንምባል ናብ ባይቶ እታ ሃገር ሕቶ ኣቕሪቡ። እቲ ሚኒስትሪ ኣብ መግለጺኡ፣ ድሕሪ ካልኣይ ኲናት ዓለም ዝዓበየ ፈተናን ጸጥታዊ ስግኣትን የንጸላሉ ከም ዘሎ ብምጥቃስ፣ ንሰራዊት እታ ሃገር ብዘመናዊ ኣጽዋር ናይ ምድልዳሉ መስርሕ ክካየድ ጸዊዑ። ሰሜን ኮርያ ትፈጥሮ ጸጥታዊ ስግኣት ንሃገራዊ ድሕነት ጃፓን ዝዓበየ ስግኣት ኮይኑ ከም ዘሎ ዝጠቐሰ እቲ ሚኒስትሪ፣ ንምብድሁ ዘኽእል ዓቕሚ ምህናጽ ይጽንሓለይ ዘይበሃለሉ ጉዳይ ምዃኑ ሓቢሩ። ቻይና ኣብ ዞባ ኢንዶ ፓስፊክ ተካይዶ ዘላ ወታደራዊ ንጥፈታት እውን ንሃገሩ ስትራቴጂካዊ ብድሆ ምዃኑ ዝገለጸ ሚኒስትሪ ምክልኻል ጃፓን፣ ሰራዊት ቻይናን ሩስያን ኣብ ባሕሪ ጃፓን ዘካይድዎ ሓበራዊ ወታደራዊ ልምምድ ነቲ ስግኣት ዘጉልሐ ምዃኑ ኣረዲኡ። እናዓበየ ዝኸይድ ዘሎ ወታደራዊ ምትሕብባርን ልምምዳትን ኣሜሪካ፣ ደቡብ ኮርያን ጃፓንን ዝለዓለ ጸጥታዊ ስግኣታ ምዃኑ እትጥቀስ ሰሜን ኮርያ ብወገና፣ ከም መልሰ ግብሪ ተኸታታሊ ፈተነታት ዘመናዊ ኣጽዋር ከተካይድ ምጽንሓ ይፍለጥ። ጃፓን ተካይዶ ምድልዳል ወታደራዊ ዓቕሚ ካብ ጎረባብቲ ሃገራት ደቡብ ኮርያ፣ ቻይናን ሰሜን ኮርያን ተሪር ተቓውሞታት ክገጥሞ ምጽንሑ ይግለጽ። ነዚ ሰዓት ዝተዳለወ ሓፈሻዊ ዜና መሰናድኦ ንምዝዛም ቀንዲ ነጥብታት ክደግመልኩም። ፕረዚደንት ኢሳያስ ኣፈወርቂ ኣብ ካልኣይ ዋዕላ መራሕቲ ኣፍሪቃን ሩስያን መደረ ኣስሚዑ። ተምሃሮ 11 ክፍሊ ዞባ ማእከል ትምህርቶም ንምቕጻልን ሃገራዊ ግቡኦም ንምፍጻምን ናብ ሳዋ ክወርዱ ጀሚሮም። ኣብ ታሪኻዊ ቅርስታትን ጥንታዊ ህንጻታትን ከተማ ኣቑርደት ዘተኮረ ዓውደ ዘተ ብ23ን 24ን ሓምለ ተቓኒዑ። ሰሜን ኮርያ ንወታደራዊ ዓቕማ ዘንጸባርቕ ዝተራቐቐ ኣጽዋር ንምርኢት ኣቕሪባ። ኢራንን ኣዘርባይጃንን ቁጠባውን ንግዳውን ዝምድነአን ንምድንፋዕ ክሰርሓ ተሰማሚዐን። ኣብ ቀዳማይ መንፈቅ 2023 ንግዳዊ ልውውጥ ሃገራት ኣፍሪቃን ሩስያን ብ35 ሚእታዊት ከም ዝዓበየ ተገሊጹ። ባርከ ዝኸበርኩም ተዓዘብትን ሎሚ ዓርቢ 28 ሓምለ ሰዓት 9 ምሸት ዝተዳለወ ሓፈሻዊ ዜና መሰናድኦ ተዛዚሙ ኣሎ። ስለምክትታልኩም ነመስግን። ምሸት።